سلام سلام كلكم تخاتلت راهي channel كمي كانيكم أنا እግዚአብሔር መስገን በጣም ጽቡቅ ቀኔ ስኻትኩም ጽቡቅ ቀኔኩም ኮኑ ተስፋ እንዳገበርኩ ለማዓንቲ ፍራይድ ቺክን ዊንግስ ይኽሰርሕ ከም ስትሪዎ ዘለኹም በጣም ጥዑም ሰርሕኩም ፈቲንኩም ሬትኩም ድማ ኣብ ኮሜንት ሴክሽን ግደፍለይ it's very crunchy በጣም ጥዑም ያ ስለዚ ብጎኒ ኸ ብሮኮሊ ገይረለኹ ስለዚ ያ ቅድመ ናብቲ ምስራሕ መኸድና ምድላው መኸድና ግን እቶም already ኣባላት ናይዚ ቻነል ኮይንኩም ተተባብዑን ዘለኹም ብጣዕሚ ዘመስግነኩም ይቐኒለይ thank you so much እቶም ሓደሽቲ ድማ welcome to ራዊት ዋያሪን YouTube channel subscribe ብምግባር ቤተሰብ ናይዛ ቻነል ክትኮኑ እንዳዓደምኩ ላይክ ምግባር ድማ ኣይትረስዑ YouTube መታን recommend ክገብረለይ ቪድዮ and it's a bell ድማ ንህረማ ዝኾነ update ስራሕኮ ቪድዮ እንተራሃልዩ ኣብ ጊዜው መታን ክበጽሐኩም ያ ስለዚ መጀመርታ ለሚንን ጨውን ገይረ ጥቡቅ ገይረ ክሓጽበየ ነቲ ዊንግስ ክሳብ እቲ ማይ ጽሩይ ዝኾነለይ እቲ ዊንግስ ክሳብ ጽቡቅ ገይሩ ጽሪ ደጋጊመ ክሓጽበየ chicken wings ከምቲ ኩልና ንፈልጦ ፍራይ ክንገብሮ ከለና ግዜ ወስድኒ ተደሊና ኣብ ኦቨን ተደሊና ኣብ ፍራየር ፍራይ ክንገብሮ ንኸሊና ሲዝን ጥራይና ንገብሮ ቀመማት ወስኻ ቢልና ምጥባስ ጥራይ ግዜ ወስደልና ኒ ተደሊና ብሳላጣ ተደሊና በዛነ ዘዳልዎ ብሮኮሊ ዝኾነ ሳይድ ጌርና ድማ ኣዚ ቁልጥፊው ኩላትና ንቆልዑ ኣዚ ጥዑም ብጣዕሚ እዮም ዝፈትዎ ንዓበይቲ እውን ጽቡቕ እዩ ኩላትና ጠቃሚ እዩ ስለዚ ኣብ ሓፂር ግዜ ኸ ከነዳልዎ ንኽእል ኢና ያ ስለዚ ሕጂ ሓፂበ ወዲኤ ድራይ ክገብሮ እየ ከንቅፀየ ኣብ ሶፍት ገይረ ጽቡቕ ገይረ ከንቅፀየ አንቂፀ ወዲኤለኹ ስለዚ ሬዲ ገይረለኹ ማለት እዩ ሕጂ ድማ ሲዝን ክገብረ ዘይቲ ኦኒየን ሳልት ኑትመግ ጂንጀር ፓፕሪካ ሮዝመሪ ኩሚን ኮርን ስታርች ከምኡን ሳልት ተጠቂመ ጽቡቕ ገይረ ክሓዋውሰየ ድማ ለሚን ወሲኻ ሌሞን ጁስ ወሲኻ ድማ እቺ ጽቡቕ ገይረኻ ክሓዋውሰየ زجيرة صبوا جيرة بإيدي صبوا جيرة خصاص تحاوز زجيرة ميكس كجورة يا زيلا تدالي على جي فراير يخدك كمانه parchment paper بتحت تتكيم له نمصراي قلل زله خنلي مالتي غلطين بتحتي parchment paper غيرلنا له
ስለዚህ ሕጂ ከምዚ ገይረ ሰሪዐ guys like ምግባር አይንረሳ please YouTube recommend ይገብሮ እዚ ቪዲዮ ብዙሕ ሰብ ንኽሪኦ ማለት እዩ ስለዚህ like ምግባር አይንረሳ ቶም subscribe ዘይገበርና ድማ subscribe ብምግባር ኣነ ዝበለፀ content ብዙሕ content ሒዘን ክመፅእ support ግበርኒ appreciate your help thank you so much ስለዚህ ከምዚ ገይረ ሰሪዐ ወዲ ኣለኹ dual fryer مريضة wings مريضة shake اللي على خو أمانغو shake سلاز قبرو سلازي كما جرا أبكيزي أدما عندي أخوينا بطعمي تطبق كينو تتابي سلي على ريدي خوين اللي على نسي ولا كلرو كله نجارو أزي تطبق ኣብዚ ፍራየር ከእትዎ ከለኹ ኣይደራርብኮን ምክንያቱ ፅቡቅ ገይሩ መታን ክትበሰለይ ፅቡቅ ገይሩ መታን ፍራይ ክኸውን ኣይደራርብኮን ስለዚ ሕጂ ብሮኮሊ ስቲም ገይረ ኣለኹ ከምዚ ኢሉ ከሎ ብላክ ፔፐርን ጨውን ገይርና ክንጥቀም ንኽእል ኢና ማለት ከምዚ እውን ፅቡቅ እዩ ጥዑም እዩ ግን ሎም ማዓንቲ ኣነ ፍራይ ክገብሮ እየ زيت وسخة بلاك بيبر كمون سالت جيرة فراي كجورة بالطعم بالطعم مالتي يا سارحكم فاتنكم رأيتكم دما comment section قرفلي يا بفلاي دما سكوبلي انتراها اليوم مالتي easy كالتف كحصر هتخليها أزيد عمي هيلزيخة ስለዚህ ተመራጺ አይነት ምግቢ ማለት እዩ ስለዚህ ኣፍታ ፍራየር ናተይ ሰት ዝኾነ ትዝተሓተ ታይም ዘለዎ ቤከን እዩ ስለዚህ በታ ናይ ቤከን ታይመር ሂበ ኣለኹ ኣመንጎ ግን ሪያ ነረ ቸክ ሪያ ነረ ስለዚህ 5 ደቂቃ ሳኸለ ድማ እንተ አይላ ፍራይ ኮይናት ለያላ ማለት እዩ በጣም ጽቡቅ ኣነ በጣም ፈትዮ نزيعة تمثلنا يلوم عن تتغستي fried chicken wings أزيدهم it's crispy بطعم يدحب كمون بروكلي زي تتقيم اللوزة لخصوص دما after screen كقد فالكمي ስለዚህና يلوم عن تتغستي فتيهم مختكونو تسفان دا قبركو لايك مقبار አይንረሳ thumbs up እንዳግበርና ነኺድ thank you so much ስለዚህ ናይ ቅድሚ ሕጂ ቪዲዮታተይ እንተራደልኩም ድማ ራህዊት YRN ቻነል ኢልኩም ኣትይኩም ክትሪእዎ ትኽእልኩም ላይክ እንዳገበርኩም ሰብስክራይብ እንዳገበርኩም ድማ ቤተሰብ ናይ ራህዊት ቻነል ኩኑ Thank you so much. Have a good one. Bye bye.